ሰላም ሰላም ክቡራት ተኸታተልተይ፣ ከመይ ኣለኹም? ከመይ ቀኒኹም? ሎሚ ሒዘልኩም መፅየ ዘለኹ መደብ፣ ሞባይልና ዝኾነ ሰብ ክጥቀመላ ኢሉ ምስ ወሰዳ ወይ ቴሌፎን ክድውለላ ኢሉ እንተ ወሲድዋ፣ ካብ ወፃእ ዝኾነ ነገር ክትንክፍ ተዳ ዘይደለይናዮ፣ ኣብታ ናይ መደወል ጥራይ ኣትዩ ካብኣ ክወፅእ ከም ዘይክእል ከመይ ጌርና ንዓፅዎ ከርእየኩም እየ። ወይ ድማ ስእልታት ክርኢ፣ ስእሊ ክርኢ ኢሉ እንተ ኣትዩ፣ ስእሊ ርእዩ ምስ ወደ ካብ ጋላሪ ወፂኡ ካልእ ክጥቀም ከም ዘይክእል፣ ጋላሪ ኣብ ስእሊ ጥራይ ኣትዩ ተጠቂሙ ክወፅእ እንተደልዩ ናብ ካልእ ክርኢ ማለት እዩ፣ ከም ዘይክእል ከመይ ጌርና ንዓፅዎ ከርእየኩም እየ። ነዚ ንክንገብር ኣብ ኣፕ ገለ የድልየናን እዩ። ፕሌይ ስቶር ኣቲና ገለ ክንውርድ ኣየድልየናን እዩ። ኣብ ናይ ባዕልና ሞባይል ኣብ ሰቲንና ኣቲና ንዕርዮ እዩ። ስለዚ ስሕብ ነብሎ። እዚ ስሕብ ምስ ኣበልናዮ ኣብዚ ናይ ሰቲን ንኣቲ፣ ናይ ላዕለዋይ ዘሎ። ካብኡ እዚ ከምዚ ጌርና ንታሕቲ ነውርዶ። ኣብዚ ሴኩሪቲ ኤንድ ፕራይቬሲ ዝብል ዘሎ ምልክት ገይረልኩም ዘለኹ እዚ ኣብኡ ንኣቱ። ካብኡ እንደገና ከምዚ ጌርና ንታሕቲ ምስ ወረድና ኣብዚ ሞር ሴኩሪቲ ሴቲንግ ዝብል ዘሎ ኣብዚ ምልክት ገይረልኩም ዘለኹ ኣብኡ ንኣቱ። ካብኡ ታሕቲ ንወርድ፣ ኣብዚ ፒን ኣፕ ኣብዚ መጨረሻ ዘሎ ማለት እዩ። ፒን ኣፕ ዝብል ዘሎ ነዚኣ ከምዚ ኦፍ ኮይና እንተ ጸኒሓትኩም ኦን ትገብሩዋ ከምዚኣ ገርኩም። ሕጂ ከምዚ ኢላ ክጸንሓኩም እያ፣ ከምዚ ትብልዋ ማለት እዩ፣ ኦን ትገብሩዋ። ወዲእና ኣለና፣ በዚ ንወጽእ። ሕጂ ንኣብነት እቲ ሞባይልና ደልይዋ ዘሎ ሰብ ኣብ ጉግል ክኣቲ ደልዩ ኣሎ ንበል። ጉግል ክኣቲ እንተ ደልዩ ኣብ ጉግል ንኣቲ። ከምዚ ጌርና መጀመርያ ጉግል ክጥቀም ደልዩ ኣሎ። ካብኡ እንታይ ንገብር? በዚ ትርእይዋ ዘለኹም ሰለስተ ሕንጻጽ ዘለዋ ኣብዚ ንላዕሊ፣ እዚ ምልክት ገይረልኩም ዘለኹ ኣብኣ ንትንክፍ። ኣብኣ ምስ ተንከፍና ከምዚ ጌርና ስሕብ ነብላ። ኣብዚ ናይ ጉግል ትርእይዋ ዘለኹም ኣብዛ ምልክት ናይ ጉግል ዘላ እታ ርእሳ ከምዚኣ ጌርና ንትንክፍ ማለት እዩ። ካብኡ ኣብዚ ፒን ዚስ ኣፕ ንብሎ። ወላ ንኻልእ እንተ ደልዮም፣ ሕጂ ንኣብነት ነዛ ኣብ ሰቲንግ ኣትዩ ክወፅእ ጥራይ እንተ ደልዩ ኣብዚኣ ኢና ንትንክፍ። ንዝኾነ ኣፕ ማለት እዩ። ኣብዛ ርእሳ ከምዚኣ ጌርና ንትንክፍ። ኦኬ፣ ደጋጊመ ዘርእየኩም ዘለኹ ኣብዚ ቢልኩም ከይትትንክፉ ተጋጊኹም ኢለ። ኣብዚኣ ኢና ንትንክፍ። ኣብዚኣ ናይ ጉግል ተዳ ኮይና ሕጂ ኣብዚኣ ክንትንክፍ ኢና። ናይ ካልእ ኣፕ ተኮይኑ እውን ከምዚ ኢሉ ክመፃና ኣብኡ ንትንክፍ። ስለዚ ኣብዚኣ ክትንክፍ እየ። ኣብዚ ፒን ዚስ ኣፕ ክብላ እየ። ኦኬ፣ ሕጂ ኣብዚ ኦኬ ክንብላ ኢና። ኦኬ ኢለ ኣሎ። ሕጂ ወዲእና ኣለና ማለት እዩ። ስለዚ ጉግል ተጠቂሙ ክወፅእ እንተ ደልዩ በዚ ተሃረመ ወላ ክወፅእ ኣይክእልኒ፣ በዚ ተሃረመ ክወፅእ ኣይክእልኒ፣ ማእከል ተሃረመ እውን ክወፅእ ኣይክእልኒ። ብክልቲኡ ጠቕላላ ክወፅእ ኣይክእልኒ ከም ዝገርም ማለት እዩ። ኣብዚ ተጠቂሙ ጥራይ ክወፅእ ኣይክእልኒ። በቃ ጉግል ተጠቂሙ ካብኡ ናብ ካልእ ኣፕ ክትንክፍ ኣይክእልን እዩ። ስለዚ ንሕና ናብቲ ንቡር ክንመልሶ እንተደሊና ከዓኒ ሓንቲ ኣብዛ ባክ ትብል ዘላን ኣብዛ ጫፍ ዘላ ሰለስተ ሕንፃፅን ማዕረ ጌርና ንፀቕጠን ማለት እዩ። ኣብዚኣ ትረኣየኩም ዘላ ደጊመ ከርእየኩም፣ ኣብዚ ምልክት ዝገበረልኩም ዘለኹ ጫፍ ባክ መብለሲ፣ ኣብዚ ሓንቲ ከዓኒ በዚ ጫፍ ዘላ ሰለስተ ሕንፃፅ ዘላ ማለት እዩ። ኣብ ክልቲአን ማዕረ ብሓንሳእ ንሕዘን፣ ከምዚ ጌርና ብሓንሳእ ንሕዘን። ካብኡ ብሓንሳእ ምስ ሓዝናየን ሎክ ስክሪን ክኸውን እዩ፣ ክዕፀ እዩ ማለት እዩ። እቲ ናይ ኮድ ክመፀና እዩ። ኮድ ሂብና ንወፅእ። ብኡ ክልቲኡ ምስ ኣበልናዮ ኮድ ሂብና ንወፅእ ማለት እዩ። ከምዚ ጌርና ክንጥቀመላ ንኽእል ኢና። ናይ ሎማዓንቲ መደብና እዚኣ ትመስል ነይራ። ተፈቲኹማ ሼር፣ ሳብስክራይብ፣ ላይክ ግበሩ። ከምኡ ድማ ኣብዚ ናተይ ሓደሽቲ እንተ ደኣ ኮንኩም ሳብስክራይብ ጌርኩም ላይክ ግበሩ። ከምኡ ድማ ኣብዚ ናይ ደወል ምልክት ጽቐጡ። ኣነ ዝሰዶ ቅድሚ ሰብኩም መታን ክበጽሓኩም። ኣብ ቀጻሊ ስጋዕ ንራኸብ። ሰሰናዩ።